سلام كبرات تخاتلتي نحجاب استدالو زيناتات ايرتراويان ايتيوبياويان زغبرو زلو سلامو سلف زملكت بوغان منستر زينا ايرترا زتزرغح صحف مرحت تግራይ نفلي لوخ حبرت افريقا زبلو سلسته نغرات مقله زغاطمه فصامه زلو حدش ناي وغ حبريتا اب سودان زلو حدش معبالتات اب صومال زغاطمه متقعتن ناي اوستريا حدش حقن كالن زدسس كخونيو ناي وتر تخاتلتي ازا چانل نمخان دما سبسكرايب كتغبرو بخبري يعدمكم ኣብ ኢትዮጵያ ዘሎ ኩናት ገና ቀጻላብ ዘለዎ ለዋን ብወገን ሚኒስተር ዜና ኤርትራ በመንገድ ናይ ማሕበራዊ ገጻት ኢንተርኔት ሕሳቡ ደገፍ ሂብዎ ዝርከብ ንኤርትራውያንን ኢትዮጵያውያንን ዘካተተ ሰላማዊ ሰልፍታት ሰሪዖም ከም ዘለዎ ተሓቢሩ ኣብቲ ተዘርጊሑ ዘሎ ሓበሬታ ከዓ እቲ ሰላማዊ ሰልፊ ቀንዲ ዕላምኡ ናብ ኣሜሪካ ዝቐንዐ ተቃውሞ ኮይኑ ኣብቲ ድሮውን ኣብ ገለ ከተማታት ሃገራት ምዕራብ ባንዴራ ኤርትራን ኢትዮጵያን ዝሓዙ ሰልፈኛታት ተሳቲፎምሉ ተራእዩ ዘሎ ሰላማዊ ሰልፍታት ኣሜሪካ ምእትእትታው ግደፊ ናይ ኢትዮጵያ ዲሞክራሲ ኣኽብሪ ንሕወሓት ምድጋፍ ግደፍን ዝብል ቀንዲ ጭርሖታት ዝሓዘዩ ነዛ መልኪቱኻ ሚኒስተር ዜና ኤርትራ የማነ ገብረ መስቀል ነቶም ነቲ ሰላማዊ ሰልፍታት ዘዳለው ዘለዎ ናዕዳ ዝገልጽ ጽሑፍ ኣቐሚጡሎ እዚ ከምዚ ልንከሎ ድማ ኣብ ኢትዮጵያ ኣብ ናይ ኩናት ቦታ ዝተፈላለየ ሓድሽ ምቅያር ናይ ቦታታት ኣጋጢሙ ዘሎ ኮይኑ ኣብ ርእሰ ከተማ ትግራይ መቐለ ድማ መጥቃዕቲ ድሮን ተፈጺሙ ከም ዘሎ ተገሊጹ ትማሊ ድሕረ ፍርቅ ለይቲ ሰዓት 1 ናይ ለይቲ ናይ ሰራዊት ፌደራል ኢትዮጵያ ዝኾነ ድሮን ኣብ መቐለ መጥቃዕቲ ከም ዝገበረት ወሃብ ቃል ሓይልታት ትግራይ ጌታቸው ረዳ ሓቢሩ ጌታቸው ረዳ ኣብ ጽሑፉ ቃል በቃሉ እንዳሞተ ዝመጽ ዘሎ ስርዓት አዲስ ኣብ መቐለ ኣብ ልዕሊ መንበር ኣባይቲ ናይ ድሮን መጥቃዕቲ ፈጺሙ ክብል ሓበሬታ ዘርጊሑ ነይሩ እዚ ከምዚ ኢሉ እንከሎ ድማ ወሃብ ቃል ሓይልታት ትግራይ ጌታቸው ረዳ ነቲ ኣብ ዝሓለፈ ቀረበ መዓልታት መራሕቲ ትግራይ መስልኡኻት ሕብረት ኣፍሪቃን ናይ ውድብ ሕብረት ሃገራት ትካላትን ዝገበሩ ርክብ ኣመልኪቱ ነቶም ልኡኻት ብልክዕ እንታይ ከም ዝበልዎም ሓቢሩሎ ንሱ ኣብቲ መንገዲ ዕላው ናይ ማሕበራዊ ገጻት ኢንተርኔት ሕሳባቱ ዘርጊሕዎ ዘሎ ጽሑፍ ነቶም ቀዳማይ ሚኒስተር አብይ ኣሕመድ ዝኾነ ሜላ ተጠቂሙ ኣብ ልዕሊ መራሕቲ ትግራይ ጉድኣት ከይውርድ ዝተሰከፉ ንሰምዓኩም ኢና ድሕሪ መባል መሪሕነት ትግራይ ንፍሉይ ልኡኽ ሕብረት ኣፍሪቃ ኦሉሰጉን ኦባሳንጆ ሰለስተ ነገራት ከም ዝበልዎ ሓደ ኣብይ ከተድሕን እንተመጺኻ ዳርጋ ኣብ ከውሒ ከም ዝጸመትካ መለኮታዊ ተኣምር ክትሰርሕ ኣይትኽእልን ክልተ ናይ ሰብኣዊ ደገፍን ፖለቲካን ጉዳይ ከይተሓዋወስ ሰለስተ ድማ ሓይልታት ኣምሓራን ኤርትራን ካብ ትግራይ ከይወጹ ዝግበር ዝኾነ ይኹን ልዝብ የለን ዝብል ከም ዝኾነ ጌታቸው ረዳ ኣብ ጽሑፉ ኣቐሚጡሎ ካብኡ ቀጺሉ እዚ ወሃብ ቃል ዝገብርዎ ዘሎ ወታደራዊ ምንቅስቃስ ደው ከም ዘየብልዎ ውን ሓቢሩ ይዝርከብ ብወገን እቲ ኣብ ዝተፈላለዩ ግንባራት ዝግበር ዘሎ ውግኣት ከዓ ሓይልታት ትግራይ ንከተማ ሽዋ ሮቢትን ከባቢኣን ከምኡ ድማ ኣብ ሰሜን ሽዋ ንከተማ ሞላለ ከባቢኣን ተቆጻጺሩ ከም ዘሎ ተገሊጹ ነዚ ዘሎ ኩነታት ብዝምልከት ድማ ብወገን ቀዳማይ ሚኒስተር አብይ ኣሕመድ ወፂ ኣብ ዘሎ መግለጺ እቲ ቀዳማይ ሚኒስተር ንኢትዮጵያውያን እንተ ሓቢርና ነዚ ናይ ምህላውን ዘይምህላውን ሓደጋ ክንኣልዮ ንኽእል ኢና ክብል ብምጽሓፍዩ ነቲ ሕጂ ዘሎ ኩነታት ናይ ምህላውን ዘይምህላውን ገይሩ ገሊጽ ወላ ካልእ ምስተሕጂ ዘሎ ሓድሽ ኩነታት ብዝተሓዝ ድማ ሃገረ ካናዳ ንመጀመርታ ግዜ ዜጋታታ ብህጹጽ ካብ ኢትዮጵያ ክወጹ ጸዊዓ ሃገረ ካናዳ ኣቐዲማ ዜጋታታ ኣገዳስን ዘይኮነ ነገር ናብ ኢትዮጵያ ከይገሹ ሓቢራ ዝነበረት ኮይና ሕጂ ግና ኣብ ኢትዮጵያ ኣብ ገለ ክፋላት እቲ ሃገር ዝርከቡ ዜጋታት ቆንስላዊ ሓገዛት ክረኽብሉ ናብ ዘይክእሉ ደረጃ ተበጺሑ ብምህላው ዜጋታታ ካብ ኢትዮጵያ ብህጹጽ ክወጹ ጻውዒት ኣቕሪባላ ኣብ ሃገረ ሱዳን ናብ ዝሓለፈ ወርሒ ብወታደራዊ ዕልዋ ካብ ስልጣኑ ዝተኣለየ ቀዳማይ ሚኒስተር ዓብደላ ሐመዶክ ናብ ቦትኡ ክምለስ ምዃኑ ተፈሊጡ መሰረት እቲ ኣብ መንጎ ሰራዊት ሲቪላዊ መሪሕነትን ኣባላት ዕጡቓት ጉጅለታትን ዝነበሩ ዝተበጽሐ ስምምዕ ኩሎም እስራት ፖለቲካውን ክፍትሑ እዮም ብዕለት 25 ጥቅምቲ ወታደራዊ ጀነራል ሰራዊት ሱዳን ሃንደበት ኣዋጅ ህጹጽ ግዜ ብምእዋጅ ነቲ ሲቪላዊ ምምሕዳር ከፍርሶን ከሎ ከም ውጽኢቱ ከዓ ንሰሙናት ዝቐጸለ ህዝባዊ ናዕቢ ከስዕብን ኣብቶም ዝካየዱ ዝነበሩ ተቃውሞታት ድማ ሓይልታት ጸጥታ ብዝተኮሱ ወጣያይት ሰላማውያን ሰባት ክቕተሉ ተራእዮም እዮም ካብ ምሁራት ጋዜጠኛታትን ፖለቲከኛታትን ዝተዋጹ ዝተፈላለዩ ሸምገልቲ ድማ ነጥብታት ናይቲ ስምምዕ ዝምልከት መግለጺ ኣውጺኦም ኣለዉ እቲ ዝዕልዋ መንግስቲ ክፍጸም እንከሎ ኣብ ትሕቲ ቀይዲ ዝኣተወ ቀዳማይ ሚኒስተር ዓብደላ ሐመዶክን ኣባላት ካቢነኡን ከም ዝፍትሑ ናብ ቦታኦም ከም ዝምለሱን ይሕበር ኣሎ ብተወሳኺ ድማ እቲ ሱዳን ናብ ዲሞክራሲ ንምስግጋር ዝቆመ ምምሕዳር ምስግጋር ሱዳን ናብ ቦትኡ ክምለስ ምዃኑ እውን ተሓቢሩ ካብ ወርሒ ናሓሰ 2019 ጀሚሩ ኣብ መንጎ ሰራዊት ሱዳንን ሲቪላዊ ምምሕዳርን ግጭት ክፍጠር ጸኒሑ እዩ
اتن خلتيون وغانات زحاقوفا ناي مسغار ممحدار دما نتن نويح عمتات اب سلطان صنح سرعه عمر البشير كاب سلطان دحر مئلاي زقوميو جنرال عبد الفتاح البرهان اتي سيفيلاو ممحدار بمفراس نتم سيفيلاويان مرحتك اسرو من كله حيال تقاوم نعبن كسعب زترأي خوينو نسوغنا علوا ايكونن بمبال امونغو سيفيلين حيلتات صتتان غونس كل عز زغبرو بوليتيكاويان ጉጅለታት ስለዝነበሩ ነታ ሀገር ዘስገአ ኩናት ሓድሕድ ንምክልኻል ዝወሰደ ስጉምቲ ምዃኑ ከዛረብ ይጸኒሑ ንርእሰ ከተማ ካርቱም ሓዊሱ ኣብ ብዙሓት ከተማታት አንጻር ትዕልዋ መንግስቲ ሰልፍታት ተቃውሞ ክካየድ ዝተረኣየ ኮይኑ መብዛሕትኦም ዜጋታት እታ ሃገር እቲ ናብ ዲሞክራሲ ካሰጋገሮም እምነት ዘሕደረሉ ለውጢ ተጨውዩ ዝብል ስምዒት ሓዲርዎም ይጸኒሑ እዚ ሕጂ ተበፂሑ ዘሎ ሓድሽ ምዕድማ ሎሚ ዓብ ሰልፊ ተቃውሞ ክካየድ መደብ ተታሒዙሉ ኣብ ጸንሐ ይተኻይድ ዘሎ ማሕበረሰብ ዓለም እቲ ዕልዋ መንግስቲ ብምኹናን ኩሎም እስራት ፖለቲካ ክፍትሑ ክሓትት ጸንሑ ኮይኖም ኣሜሪካን ባንክ ዓለም ድማ ሱዳን ክትረኽቦ ዝነበረ ገንዘባዊ ሓገዝ ጠጠው ብምባል ነቲ ዕልዋ መንግስቲ ዝፈጸመ ጀነራል ጸቕጢ ክገብርሉ ዝጸንሑ ኮይኖም ብወገን ሕብረት ኣፍሪቃ ድማ እቲ ውድብ ነቲ ሃገር ካብ ኣባልነት ኣጊድዋ ይጸኒሑ حدا الشباب أترير بمنقف زفلت زنبرة الصومالي وغازيتنيا بنفس قتلته ومتقعة بومبا أب كتما مقاديشو كمستقتلة تفريتو عبد العزيز محمد قليد ويدما عبد العزيز أفريقا نتبهل زسوع عز غازيتنيا تمالي فرق معالتي كاب حدا بيت مقبخ واتسن كوليو اتمتقعتي أقاتي موا كالو تابتقو زنبرة كل التسابات دما بتمتقعتي قودات كمزباصحهم شعون دما ناب هوسبيتال كمستوزدو تفليتو لا الشباب نتمتقعتي كمزفت أمن حلافنت زوسد خوينو علام ودما اتي أب راديو مقاديشو السرح زنبرة غازيتنيا كم زخونه علا وغيروا راديو مقاديشو نمنጭታት ፖሊስ ጠቂሱ ከም ጸብጸበ እቲ መጥቃዕቲ ቦምባ እቲ ጋዜጠኛ ምስ ዳይሬክተር ሃገራዊ ቴሌቪዥን ሶማልን መራሒ መኪናን ኮሎ ይተፈጺሙ ዝብል እቲ ጸብጻብ ድምጽ ቀዳማይ ሚኒስተር ሶማሊያ መሐመድ ሁሴን ሮብለውን ዘካተተ ኮይኑ ንሱ ንስድራቤት እቲ ጋዜጠኛ ሓዘኑ ከም ዝገለጸን ጽንዓት ይሃብኩም ከም ዝበለን ሓቢሩ ቀዳማይ ሚኒስተር ሶማል ዓብዱል ዓዚዝ አዝዩ ትጉህ ጋዜጠኛ ይነይሩ ንሱ ሃገሩን ሃይማኖቱን ህዝቡን ብወንን ሓቦን ዘገልግል ዝነበረ ንፉዕ ጋዜጠኛ ይክብል ነይድዎ እዚ ጋዜጠኛ بفولي مس الشباب ركب زلوم طرطرات قال محتت بمقبر زفلت كوينو ازي بزح سمعي يسحب كم زنبرن هبب كوينو هم زنبرن يزغلص من اسيات زبل ترغم زلوه الشباب بزبل شم زفلت اسلامو وجله نتبود حورات هاجرات زقوم منقس الصومال نزح حلفو لعل 10 عامات تواقي وكم زلا يزحبر كاب صباح سوني جميرة هاجر أوستريا قبل على زي تخطب السبات كاب جزا نخيوص زجدد حدش ممرح كم زم حلالفت بمنقد الشانسلرة ألكسندر شالنبرغ حبير لا اتي حدش حقن العلى 10 تخلت عامت زعدني يوم سبات كوينم ناي كتابة سيرتيفيكات يغون حمام كورونا تتحيزهم كم زنبر زحبر سيرتيفيكات كقرب انت زيكي إلهم أبجوزهم كتصن حزة قدريو ازي يخون نبر اوشت ازحقي كم ناي حكيم قوصاراتات كتابة نموسات كابن نابن حكمنا من قسقاس زعمسلو زتوسن حلفتات كم زلو تقاليصو هايمانتاويان نتفتاتون نجزيو كدس كل مخانم تحبير لا قدمي حجاب أوستريا زي تخط بسبات ناب أبيات مقبتات يغون ناب اندا مستخاخلص أقر رأسك أتو تخل كيلو مصنحي ذكر بز حجنا 10 معلتات زصن حدش حق عصوا استات 3 مليون زي تخط بالسبات كصلو مخانم دما يحبرالا نحجز تدالو زيناتات ازينيرو بكالك سب نرغب سلام نعخم